ንሱ ስለ ከም ፍትረኽዋ ናይ ዝፈልጠ እቲ ቀደም ሰገን ኣብ ቅድሚ ዓይልና ንው ነጆ እዳበለ ተስፋ ተደሪና ከም ሓድር ትገብረና ነራ ሎሚ ግን መና ንሪኦ እንዳይ በትኪ ሕጂ ኢዳ ከም ዝበሃል እንታይ ሕቻ ኣንስ ክረኽቦም ደበ ከምኡ ግዳዘይ ትብልለ እንታይ ክትብል እዮ ኣዝዩ ብዩ ስለ ዝነበረ ብሕማቕ ከይቀበለክ እምበር ኣነ ዳኣ መሓበርኩልኪ ኣነ ዓንደ ዶ ኣንቲ ሰብኣይ ጥዕና ይብሉን መስለኒ እንታይ ክንፅንሕ ኢልካ ዘረባ ቅድሚ ሕጂ ተፀሚምና ዝፅንሕ ናይ ውሒድ ወዲ ንሳምቲ ናይ በይኖም ዓለም እዩ ዘለዎ እዋ ምሳይ ግን ተረዳድኡ ነይሩ ሰላም በላ ነጋሲ በጀኻ ብሓጎሶ ከይ ኣፍበካ ደለያ ዘላ ስምዓያ ንምስማዕ ስክ ንድ ዝትግበስ ዓንዲ ክዘውዲ ኣነ ኩብ ፀገምዓት እየ ብሃበሎም ንኸብዱ ዝሓስብ ዝብ እንተ ነይሩ ናብ ጥዑያት ክትወስዱ ነይሩኩም ኣቦኻ ምስ መዓብየ ሙና ወደይ እሞ ንስኽ ምሳይ ዘይዘራርብለለ የ እዞም ገዛ እዚኦም ከምዚኦም ከምዚኦም ዘይትብሊ እዚ ኩሉ ብሓውን ንኣቱ ኩትም ኢልኩም ክትርኢ ፀኒሕኹምሲ ሕጂ ገንዘብ ምስተላዓለ ካሕሳ ምስተላዓለ ተሓሞ ሰብ ኣባኻ ይሰምዓኪ ዘውዲ ኣቦኻ ከይርአክ እኳ ኣብ ዝምፀአኪ ዘለኹ ዘውዲ ድሕር ሕጂ ዝእውደኒ ይኮነን ንዕኡ ክሰምዕ ክብሉ እኳ ኣብ ዝኩሉ ወዲቐ ዘለኹ ይቕረ ግን ኣይበልካለይን ዘለኻ ይቕረ ይለልኪ ኣይለልኪ ሕጂ ዝልወጥ ነገር የለን ተደሊኻ ዳ ይልወጥ እምበር ኣይልወጥን እዩ ዘውዲ ንፋስ ዝኣተወ ሓሰርሲ እንታይ ይኸውን ትፈልጢ ዲኺ ተበታቲኑ ይተርፍ ሓዳርና ከዓ ልክዕ ኹም እዩ ተበታቲኑ ኣነ እንተ ተቐበልኩ ኹን እኮ ስድራይ ክቕበሉ ኹን እዮም ሕጂ ክንገብሮ ዘለና ዘውዲ ኣነ ንስኽን ተሰማሚዕና ንረዳዳ ኣነ እሞ እንታይ ክብል ሽማግለታት በዕሎም ምሽ ሒዞም ኣለዉ እሱ ደኣወ ሽማግለታት ሒዞም ኣለዉ ብሃበሎም እንተሰሚዐ ግን ፋሕ ከብሎ እዩ ኣነ ኸ ፈፂመ ይውፃዕክኒ ይኣምን እየ ጆርጅ ሓዊ ደጊም ኣብ ካሕሰኻ ወደቕኩ ደኣ ዕድለይ ተሰይሩ እዩ ዘውዲ ሕጂ ከምኡ ትግበሪ ቅድም ክትሓስብሉ ዝነበረክ ኮይ ነይሩ ሓሳብ ጠፊእኺ ኣይተምሃርክን ምሽ መን ነጊሩካ ዳ ኣይ ዘውዲ ተሓቢኡ ዝኸይድ ምስጢር እኮ የለን መነጊርካ ኸ ኢልክኒ ይቕረበለለይ ቸርች ሓወ ተጋጊአ ኣነ ዘውዲ ከምዝ ኾንክ ርእክ ይፈልጥኒ እሞ ድማ ፖላይት ኾንክ ክትዛረቢ እንድዕዚ ፈፂሙ ኣየጋጠመንን ትኹብ ትኹብ እንዲኹ ኾንክ እቲ ዘውዲ ሓቂ ኸ ኢኻ ቸርች ሓወ እንታይ ሰይጣን እዩ ወሪዱ ነይሩ ዶ ሕጂ ኸቲ ሰይጣን ወሪዱ ማለት ድ ወሪዱ ኣብዚ ዓዲ መቸም ንሰይጣን ንጋኒን ኢኹም ተላግብሉ ዝተጋግኻ ተጋጊኻሲ መመኽነይታ ንሰራሕተኛታት ናይ ተዓገስ እናኸድካ ጀርጅ ሓይ ብቻኻ ቕስለይ ትጉዳእኒ ፍቓደኛታት እተኮይኖም ዋላ ንስድራኻ ይቕሬታ ክሓቶም ቅርድ ንዓይ ንድሕሪ ቕሬታ ኢልክንኮ ንኹሉ ኢልክ ኢኺ ኩላ ሓደ እዩ ሕጂ ግን ንኻሕሳ ትሰማምዐ ዲኺ እንታይ ኣማራፂ ኸለኒ እሞ ክንደይ ክትብልኒ ምሻ ይውፃዕክን ኢልከኒ እዎ ንሱ ድኣ ኣይውፃዕክን እየ እሞ ዝሃብከኒ ሕራይ እምበኣር ዘውዲ ኣነ ሕጂ ሓሲበ ክነግረክ እየ እዚ ነገር እዚ ግን
ኣባይ ናባኽን ስድራይ ወይ ስድራ ክክሶም የብሎምን ኦኬ እሞ ከብፅሓክ ዶ ድሓን ንራሕማ ማሓዛይ ክድብሉ ኢልክ ጆርጆ መልእኽቲ ሰዲቱ ምስጢር ስለ ዝኾነ ካብ ቆልዓ ሰበይቲ ፍሉይ ኣብል ክነግረካ ምፅካ ዘለኹ እንታይ ዳ በለ ወይ ብዛዕባ እቲ ካሓሳ ክልቲኦም ዝዘውዱ ከም ዝወድእ ወይ ዝዝር ዘሎ ባህበሎም ዘይብሉ ንሳ እንዲያ በዓልቲ ጉዳይ እንታ ድሓር ድማ እቲ ገንዘብ እንተኮይኑ ቀሪቡ ዋላ እኳ ክንትባሃበሎም ሓቲትዎ ዘሎ እንተዘይኮነ እኹል ኣብ ሕጊ ከይዱ እውን ኩንዱ ይረክብ እሞ ይቕበሎ ዶ ይኸውን እንተኮይኑ ዘይቅበሎ ዳ ዕጭ እንተኢሉ ከዓ ኣብ ሕጊ ይኸይድ ወይለይ ጓሉ ሓዳር ገሪፋ ከምዝ ኸደት ኣይፈልጥ እንዲታ ብላ ረቢ ይሓግዘና ወ ንባሃበሎም ፀዊዑ እዩ ኣለኹ ዝፅውዖ ነገር ከይትምፅአልና ዳሓንዳ ዓይነ ጉለ እንታይ ግዲ ክሓስን እወ ኣብቲ ኣኼባ ኢና ክንነግሮ ሕጂ ብዛዕባ ትቆፅራ ኢና ክንብሮ እንታ ታይ ኢኻ ትብሎ ወደ እዋ ኣብ ዓድና ዳ ብዙሕ ዝበሃል እንታይ ይበሃል ኣብ ሱዳን ምስ ሓደ ወዲ ዓድና ተጠራኒፎም ነይሮም እዩ ዝበሃል እንታይ ኢኻ ትብል ዘለኻ ርጋት እንታይ ዳ ሃንድበሰንቢድኪ ናይ ጆርጆ እያ ትብላ ኣላ ድያ ኣነስቲ ተግባራት ኣይገይረም ንንበር ወደይ ኣብዚ ከመይ ድበለ ሓዳር ገዲፋስ ኣብ ሱዳን ምስ ሰብኣይ ብዘይወጋዕ ክጥርና ኣንቲ ቶም ስድራ ብፍላይ ተባኣኮም እዩ ዝገርም እዩ በስማ ንክንደይ ዘይተሓስመት እዚኣ ነጋስ መወዳእታ ዝሓሸቐ ድ ወዳኣ እምበር ዳርጋ ብዘይእቶ እያ እትያቶ ነይራ ሰሓይሽ ረኺቦ ክትብል ከለኻ ኸመይ ማለት እዩ እዋ ኣይፈለጥክ ንዲኺ ታሓፂ ንዲ ዋ ብሓቂ ብነ ውይ ጆርጆ ሓወይ ብጣዕሚ ክሕጎስ እዩ ጆርጆ ብነጋስ ኣዝዩ ጉህ እዩ ደጋጊሙ ነዝወዲ እንታይ ክሕሶ እዩ ዝብል እንታይ ትብሊ ወረንተ ተቐቢልዎስ ኣብቲ ጆርዲን ፅቡቕ ዋጋ እንዳኸፈለ ኸስርሖ ድሕሪ ግዜ ድማ መበገስ ክህቦ ሞ ናቲ ጆርዲን ክኸፍት ምዃኑ ወጢኑ ኣሎ ብእውነት ወዲ ዳኣ ተተኺላ በልያ እውይ ባሃበሎም ክትፅሕፅሕያ እውይ ኣት እንታይ ትብሊ ብእውነት ከምዚ እንድሕሪ ኮይኑ ሰብኣይ ክትቀረፅ እያ ኣታሞ ገዛዚ ትሓድርሎም እዩ ኖኖ ግድን ክኸይድ ኣለኒ ሞሰዓት ክንደና ክንከይድ ካምፓስ ዳሓን ኣነ ምስ ተቐዳመይቲ ባስ ምኒባስ ክኸይድ እንዴ ስኽዳ ሓንቀሲል ክትመፅ ኣረይ ወ ንድሕሪ ዳ ኸይንምለስ እምበሪ ዘውድ ውን ተጋጊአ ሓደራ ገሪፋ ክትከይድ ኣይነበራ ኣንታ እቲ ዝድለ ሓቂ ንምፍላጥ እዩ ዘውድኻ ካብቲ ዘጋጠማ ፀገማት ንምኽዋል እያ ኸይዳ እምበሪ ዳሓርካ እቲ ሓማታ ነዛ ኾፍ እያ ኸሊኣታ እቲ ጥንሲ ናቱ ምዃኑ ምእማኑ ዓብዪ ጉዳይ እዩ እንታ ንሱ ዳ ሰው ኢሉ ክኸንብ ደልዩ እምበሪ ናይ መንዳእ ክኸውን ደሊኻ እዮ ዋሕ ሕጂ ፀዊዕናካ ዘለና ብዛዕ ትቆፅራ ክንነግረካ ኢልና ኢና ብዛዕባ እቲ ካሓሳ እንተኮይኑ ግና ወዲእና ኣለና ደጊም ንክልትኹም ከምዘይ ውፅእ ጊርና ብኸመይ ወዲእኩምሞ ሽዕባ ክንዘራርበሉ እንተባሃበሎ ምስጢር ድ ኮይኑ እወ በሊ ድሓን ፀፅቡቕ እዮ ፍሪድኩም ንኩሉ ከዓ ኣግምተ እትዎ ለላዓሉ ኣለዎ ኣንታ እንታይ ዝበለ ሕማቕ ሰብ ረኸበ ዝዓዲ እንታ ሃንጎሊማ እናይ ኣለካ ንዶ ኣሸሓት ነይ ሸሓት ገይርዎ ክላ ሸሓቱ ሸሓት ናይ ግበሮ ንኸዓዎ ንኸዓ
እንታይ ዝኾን ዘሎ እንታይ ኢና ንሰምዕ ዘለና አንተ ሰበይቲ ህዱእ እንደበሊ ወድኺ ጥንስናተይ ብምባል ኣሚኑ ኣሎ እመኩልኹም ተፈዊስኩም ኣለኹም ጥንጢናቶ ዝኸደስ ከመይ ቢሊ ኢናቱ ዝኸውን ዘይውላዶ ክትቦ ኣነ ድሞ ህምፅየ ዝዘረባ ወድኺ ባሕልናቶ ኢሉ እንታይ ኣሚኑ ንሕና ካብኡ ንላዕሊ ኣይንፈልጥን ኢና እዚ ጭራሽ ደይከውን ወይ ፅላለ መፈዊሳቶላ ሶስ ከበሊ ከመይ ኣቢሉ ሰብ ንሰብ ድፍውስ በቃ ኣኺልኪ ዝቐደም ዳኣተወ ክድቁርና ፈፂሙ ምልቃ ቃቢኪ በቲ ክርስትያን ዶ ትመላለስ እየ ኣለኽን በቲ ተኣምኒ በቲ ተኸዲ እሞ እንታይ ደኣ ክብል ዝበሃል ምስጠፋእኪ ፈውሲ ወዲ ፈውሲ ኣይፈላለ እዚ ዝበልክዮ ናይ ዲያብሎስ ዕሽራት ጥራይ እዮም ዝፈልጥዎ ኣንቲ ሰበይቲ ናትናት ኾንኩ ናትናኹኒ ኣይ ፋለይ እንተልክ ድማ ብደፉና ኣንዶ ናይ ሰጣውን ትሰርሑ ሞ የለውን እዮም ስራሕ ሰይጣን ንፈልጥ ሰይጣን ጥራይ ይብለካ ኣነ ድማ መሕመሚ ክኸይስእኒ ድማ ኣሸሓት ካሓሳ ክፈሉ ምዃኖም ፍለጥ እዩ መሃብዎም ብሃበሎም ዓሻ ወዲ ዓሻ እንተረኺቡ ይከሓስዎ ሙሉእ መዋእልኩም ኣስመራ ተቐሚጥኩም ሲ ብሃበሎም ክፃወተልኩም ሕራይ ምሳ ሰዓረቶ ንስኹም ከ እንታይ ወረደኩም ኣነ ካብዚ ጉዳይ ኢደ ኣውፅአ እየ ንሱ ድልየት ክበር እሞ ገንዘብ ወድኹም ተሸምጢጡ እንዳጠፍእሲ ኢድኩም ከተውፁ ማዓቢልኩም ኣለኹም ወይ ልል እንዲ ሒዛትኒ እዚ ምሳሕ ናተይ እዩ ዋላ እውን ዝዳራሽ ኢላትኒ እንታይ እቲ ሰርፕራይዝ ዝበልካና ሳድኛ ነትከ ሰርፕራይዝ ካ ሰገን እቲ ውራይ ኣብ ደስ ዝበለ ክመዓልትን ሰዓትን ምሰቦኩ ተደዳሊኡ ክትገብረ ይትኽእል ኢኸ ከመይ ማለት ከ ኣነ በዛሎ ምዕለት ልበይ ሂበክ ኣለኹ መዓልቲ ምርዓና ክማዓስ ይኸ ቤሎ ምግባር ቶርታ ምቑራስ ስእሊ ምዝዋር ማዓስ ይኸ ሰገን ትዛዕበይ ቁም ነገር ኣነገር ኣለኹ ምዝዋር ቤተ ክርስትያን ዕሰለ ምሰብኮ ተረዳዲኺ ኣብ ደስ ዝበለ ክትግበር እዩ እዋ ተፀሊልካ ደኻ ተፀሊለ እውን እሂ ምሻይ ተኣምንኒ ክነርክ ሕጂ ከኣሚን ክዶ ክሳብ መዓሳብ ጉዳይ ሰብኣት ናብ ጎተት ክንብል ፍፁም ፍፁም ክኸውን ዘይብሉ እዩ ጆርጆ ኣሜና ለዊህካ ከመይ ጌርካ ተቕበላ እሞ ርግኣት ሓፍተይ ካብ ሓኪም ንላዕለሲ መን ከረጋግፅ ዝኽእል ኣሉ መርመራ ድአን የሎ ድ ተረጋግፅ ላ ኣነ መቸም ናትካ ኮይኑ ይስማዓኒ እቲ ግዜን ሒዛቶ ዘላ ጥንስን ስለ ዝተጋጠመ ናተዩ ርግኣት ሓፍተ
ኣይት ሓ እንታይ ድሓን ኣሎ? እየ እንታይ ዝተፈጥረ ፀገም ኣሎ ድ? ፀገም ዳኣመል እዩ እሞ እንታይ እዩ? ምናልባት ዝበደልኮ ወይ ከይተረዳእኒ ዝገበርኮ ነገር ኣሎ ድ? ክነግረካ ኢለ ንደፀዊዐካ ሕጂ ጥራይ ክሓተክአ ብቕንዕላ ትምልሰለይ ኣረ ነጋሲ ክነግረኒ ዝግብኣካ ሞ ግን ዘይነገርካ ንዝሓቦ ካል እንታይ ነገር ኣሎ? መራዊተይ ካባ ክዝሓቦ ነገር ከምዘይብለ ኣንዳ ዓድእየ ክትፈልጥ ኢኸ ዝሓባእ ካልይ ነገር ሰ ኣሎ ኣነስ የለን እየ ድብል የለን ኣይትበል እንተ ነጊረካ ግን ክትሓፍር ኢኸ ኣይተሻቕልን ዶ ምናልባት ዝረስዕኮ ክህሉ ኽእል እዩ ድሓን ድሓን ታቦቱ መን እያ ደመንታ ክትገብሩ መፂኹ ዋ ኣንቲ ብዙ ድኽ ዘለኽዳ ኣብ ገዛ ኸይደ እንድ ስኢነኪ ወ 10 ቀንጫን ከምፃሎም ኢለ መፅ ሞብድ ፅንሑኒ ብመገረቡ ክፀንሕ ተሓጉሻ እንድ ተሓጉሻ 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 ሽማግሎ ኩሎም ፈርፈር ኣቢለዮም ንህለኹልኪ ዓወት ንዓወት ኮይኑ ብሃበሎም ንምንታይ ዓወት እቱ እናትኩም ነገርሲ ጆርጆ ብፍንጫ እቲ ጥንሲ ናቱ ምዃኑ ተኣሚኑ ንጥንሲ እንተኣመኒ እሞ ሃደር ፀኒዑ ማለድ ዒናትኩም ዕሽነሲ ዳዓዊተ ክትብሉ ትኽእሉ ኮ ጓልኩም ጥዒ ሓዳር እንተገበረ ጥራ እዩ እንተ ሓዳርሲ ኣብዮምም ዕጭ ሓንፊፎም ዋ ካሓሳ ክክሕሱ ምዃኖም ግን ፍሉጥ እዩ ኣነ ከዓ ንህለኹል 200,000 ለጢጠ እዮም ኣለኹ እዋይ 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 እመርሻንስ ተሰሪሑ ብዋጋ ሓዳር ዘውዱ ጓልና ካሳ ክትበልዑስ ባሂሉኩም ንጎሉ መፋትሖም ካሳ ዝበልዑ ክተብልናቶም ኩላ ሓደ ዘይሕጂሲ ንጓሎም ካብ ሓዳር በቲኖም ንሰዳና ፋንዮም ማንዳኣል ዝበሃል ዘሎ ካብ ሕዋያት ደኣ ምንታይ ትፅበይ ደሊኺ ሕዋይ ስባዕልኹምኹም ወይለይ እምበኣር ሎምሳ ግሂድክ ክትደፍርኒ ጀሚርኪ እንቲ ብዛ ሰዳን ከይድክ እዚኣ ተማሂርክ መፂኺ ንጓለይ ምናምን ገርኩም ሲ ካሳ ክትበልዑ ባሂልኩም መድህን ኦምረኺ ስርሕ እዮ ንድሕሪታ ይኹን ኦምረኺ ከምዚ ቀደም ማልሻ ክንዕለም ከለና ሊትረስ ዝብሉና ዝነበሩ ሊትረስ ጥራሕ ኣይትሕሰብ እዩ ንቕድመይ ትባሓሰብ እታ ማርያም ደኣ ተጓለይ ብሰላም ትምለሰለይ እምበር ናትኩም ነገርስ ርኢና ኣለና ድሓን ድሓን ርኢና ኣለና ተዓዊታ እንተበልኩኹ መቸም ሕማም እዩ ዝኾነ ኣበሎ ጥራሕ ተሓሰር በዚ ነፀላ ሰኪ መልክተ እዩ ጠሚረ የለኹ ኣነኻ ቀንጫ ክእክል ጠሚሩ ዝበዝ ኣውለኩም ኣ ክሰኪመኩም ኣነ ኣይቅበሎን እየ እዚ ትብልዎ ዘለኹም ፈፂመ ኣይቅበሎን እየ እወ ብሃበሎ እዚ 80,000 እዚ ኣብ እዚ ሕጊ ቀሪብካ ኣይክትረኽቦን ኢኻ እዞም ገዛ ካ ድኢኻ ንእስነት ዘውዲ ርኦም እዮም ዝሕግዙ ዘለዉ ጆርጆ ድማ ዋ ወዲ ዝጀር ስለ ዝኾነ እዩ ዝሕግዝ ዘሎ ብሃበሎ ከይትጋግዕ ሓድራ ዋንታ ምሰኦም ድኹም ወጊንኩም ምሰኦም ወጊንኩም እኳ 150,000 ኣይትብሉን 150,000 እንታ ሰብኣይ እዚ ገንዘብ ከም ቆፅሊ ተሸምጢጡ ዝመፅእ መሲሉካ ምሳኻ ኮንኩ ዝዛረብ ዘለኹ ሙሴ ዝዛረብ ዘለኹ ጀርጆ ወደይ ኣብቲኣ ኸይድና ዶ ግልል ኢልና ከነዕልን ሕጂ እኳ ተወዲ ኢናፍ ኣነ እኳ እያ ዝውድእን ዘይውድእን ኣቦ እንታይ ኢኻ ትብል ዘለኻ ሕጂ ሲ ኣኽለና ኣባ እዞም ዓዲ ዝብልዎ ዘሎ እዩ ትሰምዓ እንዲኻ ዘለኻ ከድ እዛ ወረዝኣ መላ ዓዲ ዲኽንቲ ብሃበሎም ሕማቕ ኣይተልዕልና ንዝዓዲ ዘይትፈልጦ ጸላኢ ከይተጥሪ ሰብካ ብመላሓስኡ ጸላእቲ ዘጥሪ ዘውዲ እዚ ክሓሳ ተቐቢል ክየ ዲኺ ኣነ ከለኹሲ ንጓለይ ተሓታ እንታይ ዝበለ ንዕቐት እዙ ነቲ ኣይከይድን የቦ ጉዳይ ክሰሚዐል ዘለኹ ሕጂ ከዓ እዚ ዝወሃበ ንክሕሳ ምዕበይ ውላደይ ስለ ዝኾነ ተቐቢል እየ ኣሎ ዋንታ ክትብሊ ዘለኽንቲ ማዕበይ ቆልዓ ድማ ወርሓ 500 ናቕፋ ገ ተቐበል እያ በሊ ተቐበል እየ ንዓግ ግደፋኒ ክኢል እየ ግደፈና ንዓግደኩ ሓሰን እያ ሓሰኖ ንዓግደፎ ጉዳይና ንግበ ምስተፀለለ ክፅለለ ኮንካ ንዓዳ ኮፈል
مسایک های تنازل کی؟ ایت سام عالم نیخیل. قبل لت گنده پنج. بشه میای بانک خاطر لی اگر مشمالی لت سام میعنالن. از خون کتلف کنت زود قلی. گنده بد آ. فقط لزم تنیر. انت سخن دبلي. نزاره ولا نه؟ زود قلی. حجی بزعب از گنده بنت این اخن حسی. عند ما تكمل حصاخ تحيه خلوه لازم حسبنا يا رشان كسر راح خلوه ابو بس عم ازمت زول هالزانه يتحسن لي داي يروح ابي اخا رشان دو مربعت بيت اتو اتو من زبد هاي ما نتكون كينو انت تم من دبل كيف مزيني اتم زب بجخم سسعخم كنش ابر كدم زحلفكم افتي حجت ادفت فيكم كترخ بويت تسو زود قالي سرّي كتبت حنة دليل لغي مزعبايك يتحسن منها هي وتيب متيك ما رحت دليل منها تحدرت سانكوس من نبابري كاخد حد جني إز جنزة بسخاء نايزي كبري للعشير ناتي هاي كونت ناتي هاي كونت